Stars in Entertainment. Why not la? Gija! Gija! Yay! Way salaha way si. Haray gudafa, haray. Qareeka ya qareeka tanama ndaan qareeku ka. Gija ate. Yay! Raya ne, raya. Ufi fadi. Raya. Asma fadi ma fadi. Ata sa hawikum tikfa. Baalay ma tifra akhwani rendi. Na tutaguzi la mar wala tatania ana kutaguzi la mar taya chidi wala taya anta dal kada khada khamtnay nay gabrz kada qasm te gabr kul ara kul shana kul shada khum te gabrnda anta bla ada sqika ata nafiqna nmer qanina zan tri ana la ana khali la fiqaka bsaqna ala la fiqalna ata تتعبين لا ورق كل شعبك بزيت وين وين كتب لنا خلنا نفيقه يا تتعبل كيرو عن خاطر سيلتي يا حشره طن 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 كيرو ورق طلع طلع عينا فيك انا وخاص تعبل تعبل لازم تمنن من فقد عنا نفيقنا كندنا قداس بزي سهل النافقه الى مسات كندو نرا الى امر انت طن طن قد تو تقرد كيرو عن خاطر مسال مسال تصاد كل يوم مسال ما نتصا تبع على بير السعلاني بالبغازي بالبغاز سرات ها ورقي ورقي ابو خاكوا شمي سريق دسوا كدلك اه سحري اه اه سحري واه تعال تصب ابو مشي انا نقرك على هوايات من مش لك ابو خاز سريقو واي بلي لك مش قرق وقرش قرب لك على تقول عادي يا سيدي يا خسره لا سيدنا انا ما فاق كامبر ساعات نفقنا كل ورقات عليك فليلي دعون قاعد قم زرعي قن أبزي عدد تطف بسلا قررنا ودزع ده حن حن صالي انقع عوصنا قلب قبر لك انت تعمل لا انت دعال قد قال له مسي لك مسي قد قرم دو مسي واا تعمل لا قرم اللغي وانت دعال قد خمدم قد قطر هاتير قد مسي قد تعمل لا ده حن حن كل انت نايت صبغي متي رأي نسكة أي مسمو يندي غني أسمى راخي تفلت عرو تاسهري أنت زيا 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 تقعد تقعنا دولا تقعد تورنا وانت هونكي أبي تفلتا أبي ريخ خيا داي درد اللي غدا أبتا خلت رادي ورئي وسك تعشكي أي رادي خالي أنت يالوا بلاش تقل كاز غسر كاس علي نقول دارو زاو جبه خيسك خلال تبل ريخة ولك دارو دي ارا بارتي ودال كدغي نيقيا تعمل واس على واهوي
ንታንታንታንከ ኣበላ ተትዕበላ እንታይ ዝኣልኩም ከዳ ከም ነገራዲ ደለያ ዝብ ንበጊዕ ትኸቡና ዘለኹ መይንታንታንኩ ሳሓተስካ የ ንምልስ ትዕበዳ ኣሎ ኣብቲ ጥዕሚ ፀወታ ንፃወት ኣለና እንታንኩም ገዛገዛ ንፃወት ኣለና እንታንኩም መፃወት ጀበና ረኸብካ ምስ ብትዕበላ ዳ ፅቡቅ ትዎንታንካ ንትዕበላ ክትዝርዕዋ ወለከ እንታይ ኹም ናድኩም ኩሉ ሻዕኖ ክተብሉን እዋ ሕራይ እስኪ እንታ በሊዓትልኩም እስኪ ትዕበላ ሕረ እቲ እንትሪት ሳዕሪ በሊዐን እኽሊ በሊዐን ኢልኩም ዘሪሕኩም ንትዕበላ ክዕራይ እንታ በላዓትልኩም እስ ዕራ እንታ በላዓትልኩም ወለከ ከኩሉ ሻዕና ና እሞ ክተብሉና ሓንሓን ዝሓልዓ ወይ ሪት ካጥራሓሉ ዳኣን ትዕብላ ዕራን ንእሽተይ ሎም እንደንልዕቆምና ዳኣን ምስዓበኹ ኣብ ምስኮንኩ ክዘርየልክእየ ትዕብላ ክርዮም እየ ድማ ዳኣን ወላ ከምዚ ከርዮ ውድ ከብሎም እዩ ወላ ክዳኣን ከርየክ እንታይ ለኪ ምስ ዘይረብሕ ወዲ በረኻ በረኻ ኮነ ዝደብለኩ ዘሎ ማሓተይ ዳ ተፀሊልክ ኢኹ ማጨለት የድልየኩሎ እንታይ የርኩም ይሳሃለ ምሽክናይ ምስ በዓል ገብረ እሸኸይ ከማና መሪዕኹምና ነርኩም ወሪድዎ ሳሃለ ጎዳእ ጎዳእ ይኽደነና እንታ ከምርዓ ወየ ግዲ ክትብደነ ኣምላኽ ተኢል ወድኣ ስሉስ ቅዱስ ሓተይ ዳ እሞ ተፀሊልክ ኒኺ እንታይ እዮ እዚ ኒ ፅለል ምስ ቀልበ እዩ ዘለኹ ሕለፍ ጥራይ ሕለፍ ርኤልክ ኣለኹ እንታ ክተፀልለኒ ኣዝያ ደብሉና ደሎ ነተን ጥሪትና ዘሪዖም ዘሕጂ ድማ ንትዕበላ ዘሪዖምን ወልክጉድ ረኺምና እንታይ ዶ ወላ ክንገድፈሎም ዶ ወላ ዝዓዲ ወላ ህን ክንብለሎም ክበረ ጅብሬና ክዛ ክንመለስ ኢና ታጅ ወረግ ዋይራ ውደ ተብለን ወረግ ወስካ እጂ ኣይመልስን ኣነ ማይተልካ ኣስቴን ሃበናማ እያ ኣስቴን ወረግ ኣስቴ ወለከ ሕጂ ዝርካ ኣብዚኢኻ እምበር ደሮ ቀየርካ በልክድርኢኻ በልክርኢካ ወስኪ ሕጂ እዚኣ ስክና ኣብዚኣ ስክቀረብ ሕጂ ወስኪ ሕጂ መፅለወለከ ሰናበል ወስኪ ሕጂ ኣብዚኣ ስክሕጂ ስክ ሕጂ እዚ ኣብዚኣ ስክምፃ ወስኪ ሕጂ ወለይ
ጸግብ እኮ አይደለ እዚ ኩልሻ እኳ ይረብሽ እናደል አዳ ሸባሸቡ ይመፅ አዳ ንስኻስ ምዚ ኣዕብኒ ግዲ እንታይ ዝወርግ ኩልሻ ድባስ እናደሎ መንኩም ድሕምቕ ትጥ ዝዳ ደንኩ ወላይ ብእንግሊሽ ሸሪፍዎ ንዳንዳናይ እንግሊሽ እንታይ ንፈልጠ እንዲና ትጥ ኣራንሺ ወስ ጅብል ግድ ስኻኻ እምበር ደኩ ትጥ እንግሊሽ ደፈልጠ ደመስልካ ፈልጠ እንግሊሽ ዳ ወላ ካልእ ደፈልጥ መሲልካ ደሎ ወስቀጅ ባናና ወስቀጅ ተዕሽካ ሃይዳ እታች ድወረግ ፓፓዮ ወስቀጅ ኣሕዋት እንዲኹም ፍቱ ተባሃለ ሕጂ እስኪ ተተዓዙ ሰላም ብሎ ዝን ርሳስን ንሳለ እንደምፅኦ ዘለኹ ኣብዚ ኣኸፍ ኣቢልካ በቡ ክትምህሮ ኢኻ ኸረይ ዶ ዳሓን ክነግሮ እየ በዕለይ ከም ኣንተ ጌርካ ነስመራ ናብሞይ ምስ ኮድኩ ሓደ ነገር ክማልኣልከ ናይ በን ምስ ጥራይ እምበር ትዕቤላ ትፃወት ኮይኑ ወልከ እቲ ትዕቤላ እንታ ምስ ጥራይ ዳ ትፃወት ተንክዳ ትፅውዐና እንታ ሳለ ኣነ መኸይደ እንደ መፅ ኣጣል ክትመለስ ምስ ረእኹካ ግን ኣብዘይፅቤ ኢለ ስማዕሞ ስማዕ እዚ ትሪኦ ዘለካ እራዝን ርሳስን ንዓኸይል እዮም ፅዩ እዚ ቆልዓ ክምህረካ ሕጂ እንታይ ምህሮ በቡ ኢሉ ክምህረካ እዩ ስቕልካ ትሰምዖ ኸረይዶ ሰሚዕኻ እንዳሳለ በቡ ቢ እናበልካ ኣትዝዳሞ ቀልል ትብሎ ዝዳሞ ቀልል ስምዓኒንዓይእዚ ኣንድ ሕራ ፅዕካ ፀኒሕካ እንዳ ሞይ ምስ ኮድኩ መስምራ ሓደ ነገር ክማልኣልከ ከምቲ ኸኩሉ ሻዕ ትምፅልና ትምፅልና እወ ክልትኹም ሓደ ነገር ከምፀኩ በቡቢ እናበልካ በብንእሽተይ ጌርካ ሽዑኡ ኩሉ ነገር ክትኮልዮ ኻሳኒ ሕረይዶ ራይ በካ ድሓኒ እ ትመረኒ ሕረይዶ ሳለ ግርማ ዳ ኣለካ እኳ ጭቡላ ዝበዚ ቅድሚት ዋ ግርማ ዳ ኣለካ እንታይ ዳ ሕጂዶ እንታይ ዓድና ዳ ወላ ወርገይ ወርገይ ኣውስደሎም ኒ ዋላ እኳ ኣዋልዶም ወርገይ ችድምቢ ክብሎም እያ ነኻ ወርገይ ባዕ ጭቡቕ እኒሃ ስኸዳ ጭቡቕ
እስክት ና ሕጂ ብቅድሚት ምሽ ፅቡቕ ኣለኹ ዶ ሕጂ ብድሕሪት ብድሕረይ ኳለከዶ እንታይ ቅድመ ድሕሪ ክንዶ ክንደ ሻዕተርኢን ብድሕረይ ንውዳይቲ ዶ እንታይ ከምዚከምዚ ኮለይቲ ራድድ እዚኣ ክተፀሊላ ዋ እቲ እንታይ ኮንኪ ተዚ ብድሕረይ ሲ እንታይ ድመስል ዶ ሕራ ብቅድመ ፅቡቕ ፅቡቕ በቃ ሕጂ ብድሕረይ ከዓኒ ፅቡቕ ድ ከመይ ድማ ትነግርኒ ትርእኒ ወለ ክድክድባዕሉ ክትፈልጢ ባ እንታይ ጉዳይ እዛ ስቅላ በቃ ኣነ ከምታ ኮለይ ትራድ እምበር እዚኣ ድማ ዓሚማ እንታይ ዋ ብቅድመ ዳ ፅቡቕ ንደ እንታይ ማዕቲ ጉደ ዝቆልዓ ክነብዲ ኮይኑ ኣነርጊ ዘኩረ መራብ ትግረ ኣበይ ኣነርጊ ዘኩረ ባዕሪ ዘጊረ ኩኩል ሻዕ ንፃወት እንዳበልካ ናዕምፅ ቀነስ ታይሳለ ክትመሃርባ ረሲዕካ ድካ ጥዕበላ ዝበለትና ክትመላልና ባ ምንታይ እንታይ እንታይ ትምህርቲ እንታይ ከምዚ በ ቡ ቢ ባ ቤ ብ ቦ ቀዳማይ ንሸሆ ፅዒድና ሕጂ ከዓ ቦቡ ክትፀፊኻንካ ካብዚኣ መስመር እዚኣ ከይትሓልፍ ካብዚኣ ከይትሓልፍ ኣብዚኣ ማእኸል እዚኣ ከምዚ ኢልካ ናብዚኣ ምፃእ እንታይ እዚ ኣብዚኣ ከምዚኣ ገርካስ ዓቅሎም ተፅብበሎም ኣለካ ነዚ እንታይ መዚ ሕጂ እንታይ ፅቡቅ ገርካ ኣለካ ዓቅሉ ኣጥቢብካሉ ዘለካ ከምዚ ትፅሕፎ ዓቅሎም ተፅብበሎም ዘለካ ወልካ ኣታሳለ ተማሃርባ ተተማሂርካ ዶክተር ትኸውን መምህር ትኸውን እንታይ ደፍተር እዚ መርፍእ ድወግድ ድኻ ትብለና ደለካ ባይ ፀላኢና ማዕኻ ክርክፈት ኣነ እንታይ ለዮ እዚ ደፍተር ባጭድ እምሃራይ መምህር ትኸውን መምህር ትኸውንካ ኩሉ ዓድታት ትፈልጦ ተክላ ስቕመል ዓድና ዳ ኩላ ንፈልጣ ዋይ እንታይ ማይ ገበል ንፈልጦ ጎቦ ውጥዕን ንፈልጦ እዚ ኩሉ እዚ ጎቦታት ኩሉ በቲ ንፈልጦ ዓድና ዳ ኩሉ ንፈልጦ እንታይ ንዓድና ዳ ኣበይ ትጠፋ ንዓድና ዳ ዕራይ ስክወ እዚ ዓድና ጥራሕ ከይኮንኩን ዝብለካ ዘለኹ ካልእ ዓለም ገፋ ዓለም ኣላ ብመኪና ትኸይድ ብነፋሪት ትኸይድ ብኩሉ ኢኻ ትኸዳ እንታይ እኒቲ እዚኣ ኣርቡናለ በዚ ልዕሊ ዓድና ትሃልፍ ሰላሞ እንታይ ኣብዛ ዓድና እንዲያ ትዘወ ኣነኻ ብገር ባውረጋይ ከይድኒ ስክወ ኣነ ትንፋስ ኣለ ንሳ ትንፋስ የብላ ብትንፋስ ደብላ ከይድ ኒዎ ወስክሕጂ ኣብ ዓድና ጥራሕ ኮይኮነት ኮለት ኣብ ኩሉ ዓለምያ ትኸልን ተኸኽላ እዚኣ እንታይ እሞ እንታይ ካብ ስቂላ ኮለል ትብል ኣነ ሰብ ክንግረካ ንድሕልደሪኻ ሰብ ካብ ኣብ ዓለም ክነብር ኣብ ዓድና ክነብር ኣለዎ በ ክነግረካ ሰብ ንድሕር ደሊኻ በ ትምህርትና ነግዳ ረሲዕኻና ምሽ ቀዳማይ 1 2 3 4 5 6 7 8 9 10 ምሂረካ ዋ እቲ ተደንበሮ ዝመሃርኮ ትዝክረ ዶ ምንታይ ተደንበሮ ናይ ምንታይ ተደንበሮ ልካ ዲኻ ተደንበሮ ዳ ከምዚ ጌርካ Thank you.
እዝዳ መስቀል ቀሽሽሻይ እንዶ ኩኩልሻ ንሰሎም እንዲ ዝዳ ናይ ነግረን ኩኩልሻ ብቀሽሽሻይ በል መፅኦም ንድሕር ደለኻ ዝወደይ ተሳለም ኢሎም ኒ ከምዚ ገር ትስልም ትስልም የዶ ደብላ በለዎ እውን ድሕር ደለኻ ዳ ኣተሳለኸም ኢኮንኩም ዝብለካ ዘለኹ ራሙ እዚአን ምሻ ኣለዋ ክልተ እዚአን ካ ዚያ ሕጂ እዚአን ተደሚረን ክንደ ይመፃልካ እታዝዳ ኢድ ወልከ እንታ ትብለና ደለካ ዳ እዝዳ ሞ ኢድ ንታኹከ ነነ ከምኡ ኮንኩም ዝብለካ ዘለኹ ሳለ ሕጂ ንኣብነቲ እዚ ሰለፍካ ዝነርስ እዚ ሰለፍካ ዚ እንተደሚርካሉስ ክንደይ ይኸውን እታዝዳ ማኣኮር ይኸውን እንታኹከ ማኣኮር ወ እንታዳ ትብል ደለካ ዳማ ወስ ሕጂ ነዝዳ እንታ ትብለ ደለካ ዳማ ኣተሳለ ተማሃርባ ከተማሃርካ ኮ ምውዕብል ኢካ ትኸውን ናምንታይ ድዕሉ እንታይ ድዕሉ ማለት ክላስ ስኻይ ትርዳእና ንኻ ንዓነ ጥራ ሕጂ መስኢት ና ጣልና ነርክበት እንታይ ሕጂ ስኻስ ሚረየ ዲኻ ክትብል ደሊኻ ዚ ሕጂ ሚረያ ዲኻ ክትብል ቀደም ከይተወለድ ክከለኹ እኳዝ ተማሂረ የበለ ንዳር ደሊኻ ወ ወስከ ሕጂ ኣነ ወረ ፅሕፈት ከምዚ ገርካ ሓንቲትካ ስጋብሩ ብሓድና ተውፃእ ወረ ፈልጣ ኣነ ፅሕፈት ወስኪ ማጅስ ምሂረያ ክትብል ደል ኣያ ዋይ ስኻስ ድ